أسرار كابيتال عداقة إثيوبياوي جمارو فتران إنفستمنت عقمي متبع كم زفتر سوميا فاينانس كليسوم أب قداي رعد مريت زتوهاو ملتات بزرزر بمجمجام أب قطع لكورسر بزعواز قبوء أنفتات مبريت وايبون أب زيناتي أب كابتات لوس أنجلس بسنكي استرعى لحدقنيا بارع حوي كساب حزي 10 سبات يوطوم كم سانو تغليزو سلام تعنا هبليز خوركم تملكتنا كمي تمسيو لكع ساعات حاد قوينو كم تلمود نساعات تدالو زيناتات حزنا متينا لنا زيناتات ندامرحكم ساهم صنح أنا برهام فسايم فلما بحصر زيناتات يكجمر سناي مكتتال بريزيدانت فيدرالي أمباسادر تاياز كسلاسي أوغاندا آتيوم بريزيدانت فيدرالي أمباسادر تاياز كسلاسي ناب أوغاندا زمرحو أب أفريكا زت أمامن سرعات قبرنان مقبن مهنات بزبل تيمام أب حفشاوي أفزاتما بروغرام لمعات قبرنا أفريكا دهر ملابو أب زمكر فليو قبائي حبرة أفريكا نمستافيوم بريزيدانت تاياز كسلاسي أو عالم لخ معرفون فرتي انتبين توصحو دموق أكبابلا تغيرو اللوم ኢትዮጵያ ኣብ ኣሜሪካ ግዛት ካሊፎርኒያ ሎስ አንጀለስ ዘጋጠመ ሓደጋ ባርዕ ሓዊ ኣብ ልዕሊ ህይወት ሰብን ንብረትን ብዝበፅሐ ጉድኣት ዝተሰምዓ መሪር ሓዘን ገሊጻ ሚኒስትር ጉዳያት ወፃኢ ኣብ ዘውፅኦ መግለፂ ብዝበፅሐ ጉድኣት ኢትዮጵያ ከም ዝሓዘነ ተፍሊጡሎም ህዝብን መንግስትን ኢትዮጵያ ኣብዚ ኣፀጋም እዋን ኣብ ጎኒ መንግስቲ ኣሜሪካ ከምኡውን أب غني أب كواب لوس أنجلس زنور إثيوبيان تولد إثيوبيان كم زخنو أرجعيزوم ኢትዮጵያ ምስ ሃገራት ኣባል ብሪክስ ኣብ ለውጢ ከባቢያዊ ኣየርን ዘላቂ ልምዓትን ዘለዋ ምትሕባር ንምጥንኻር ድሌት ከም ዘለዋ ኣምባሳደር ኢትዮጵያ ብሩስያ ገነት ተሾመ ገሊጾም ኢትዮጵያ ከም ኣቋፅራ ኣውሮፓውያን ኣብ 2024 ኣባል ብሪክስ ዝኾነት እንትትከውን ኣባል እቲ ጥምረት ካብ ትኸውን ድሓር ሓደ ዓመት ኣቑፂራላ ኣምባሳደር ኢትዮጵያ ብሩስያ ገነት ተሾመ ምስ ዓለም ለኸ ኔትወርክ ሚድያታት ኣባልን محازوتن هاجرات بريكس زخانة بريكس تلفزيون عن حزب جورن تخون بريكس نيتيبيا تقامي معرف كم زخانة جليسهم يوم إثيوبيا عبال بريكس مخانا أكل أبوليسي قداي وصايا استقامت مبزاح محازا كم زخانة ون عرديوم روسيا أب منبرنت بريكس أب إيدا أب زنور اللوان إثيوبيا نبتي تمرت كتسمبر نزجورتو دقف ون مسجانا أقربهم يوم ኢትዮጵያን ቻይናን ኣብ ዘፈር ፍትሒ ብምትሕባር ንምስራሕ ድሌት ከም ዘለዎ ነፍሊጠን ኣምባሳደር ኢትዮጵያ ኣብ ቻይና ተፈራ ደርበው ምስ ሓላፊ ዘፈር ስራሕ ዓለም ለኻዊ ምትሕባር ሚኒስትር ፍትሒ ቻይና ዩዋን ሊያንግ ተዛትዮም
ኣብቲ ክልቲያዊ ርክብ ኢትዮጵያን ቻይናን ዘድሃበ ምይይጥ ክልቲኦም ወገናት ኢትዮጵያን ቻይናን ኣብ ዘለዎም ብኩነታት ዘይለዋወጥ ስትራቴጂካዊ ምሕዝነት ተማይጦም ኣሎም። ኣምባሳደር ተፈራ ኢትዮጵያን ቻይናን ኣብ ርክብ ህዝቢ ምስ ህዝቢ ኢንቨስትመንት ንግድን ቱሪዝምን ከምኡውን ዘፈር ብዙሕ ምትሕባር ከም ዘለዎን ገሊጾም እዮም። ሓላፊ ዘፈር ስራሕ ዓለም ለኻዊ ምትሕባር ሚኒስትር ፍትሒ ቻይና ዩያን ሊያንግ ብወገኖም ጥንኩር ርክብ ክልቲአን ሃገራት ምድናቆም መረዳእታ ኤምባሲ ኢትዮጵያ በቤጂንግ የመላክት። ኣብ መዓልቲ 30 ሚሊዮን ሊትሮ ፈሳሲ ዘጻሪ ዘመናዊ መጻሪ ጣብያ ፈሳሲ ተመሪቆም። ከንቲባ ከተማ አዲስ አበባ አዳነች አበቤ ኣብ መዓልቲ 30 ሚሊዮን ሊትሮ ፈሳሲ ናይ ምጽራይ ዓቕሚ ዘለዎ ዘመናዊ መጻሪ ጣብያ ፈሳሲ ቦሌ አራብሳ መሪቀን አገልግሎት ክፍቲ ገይረን። እቲ መጻረይ ጣብያ ናይታ ከተማ ፈሳሲ ናይ ምጽራይ ዓቕሚ ቅድሚ 5 ዓመት ካብ ዝነበሮ ኣብ መዓልቲ 48,000 ሜትሮ ኪዩቢክ ናብ 233,000 ሜትሮ ኪዩቢክ ከብል ከም ዝኽእል እተን ከንቲባ ኣብ ማሕበራዊ ሚድያ ገጸን ኣብ ዘመሓላለፈኦ ጽሑፍ ገሊጸን እየን። እዚ መጻረይ ጣብያ ፈሳሲ ልዕሊ 240,000 ዝኾኑ ነበርቲ እቲ ከባቢ ዘመናዊ ስርዓት መጻረይ ፈሳሲ ተጠቀምቲ ዝገብር ከም ዝኾነ እውን ሓቢረን። ካብ ዝተፈላልያ ሃገራት ዓለም ዝመጹ ዓበይቲ መሻይኽ ኣብ አልነጃሺ ይዝትየለው። መስጊድ ነጃሺ ንመላእ ዓለም ንምልላይን መስሕብ ቱሪዝም ንምግባርን ዕላማ ኣብ ዝገበረ ሲምፖዚየም ዝሳተፉ ዓበይቲ መሻይኽ ናብ ከተማ መቐለ ሎማዓንቲ ኣትዮም እዮም። ክልተ ጥሪ መሐመድ አልነጃሺ ኣብ ቅዱስ ቦታ አልነጃሺ ዘዕረፉላ ታሪኻዊት ዕለት እያ። ስለዝኾነ ነዛ ታሪኻዊት ዕለት ንምዝካርን እዚ ቅዱስ ቦታ ንዓለም ንምልላይን ዝዓለመ ዑደት እውን ተሳሊጡሎም። ኣብቲ መድረኽ ፕሬዚዳንት ሓፈሻዊ ጉዳያት እስልምና ክልል ትግራይ አደም ዓብዱልቃድርን ዋና ጸሓፊ ቤት ምኽሪ ጉዳያት እስልምና ሓጂ መሐመድ ካሕሳይን ሓዊሱ ካብ አዲስ አበባ ወረዳታትን ከተማታትን ክልል ትግራይ፣ የመን፣ ስዑድ ዓረብ፣ ኢንዶኔዥያ፣ ቱርኪ፣ ጆርዳን ዝመጹ እዮም። ሼኽ አደም ዓብዱልቃድር መስጊድ ነጃሺ መስሕብ ቱሪዝም ንምግባርን ኣብ ዓለም ንምልላይን ዝዓለመ መድረኽ ዘተ ምዃኑ ተዛሪቦም። ካብ መሸጣ መጽሓፍ የመደመር ትውልድ ቀዳማይ ሚኒስትር አብይ አሕመድ ኣብ ክልል ዓፋር ከተማ ኣሳይታ ሕድሳት ቤተ መንግስቲ ሱልጣን ዓሊ ሚራ ሓንፍሬ ይካየድ ምህላው ተሓቢሩ። እቲ ሕድሳት ካብ ዘድሊ ከባቢ 174 ሚሊዮን ብር ክሳብ ሕዚ 134.8 ሚሊዮን ብር ካብ መሸጣ እቲ መጽሓፍ ከም ዝተኣከበ ቢሮ ቱሪዝም ክልል ዓፋር ኣፍሊጡሎም። እቲ ቤተ መንግስቲ ናይ ምውቃብ ምሕዳስን ምስፋሕን ሓፈሻዊ ኣፈጻጽሙ 67.4 ሚታዊ ከም ዝበጽሐ ምክትል ሓላፊ እቲ ቢሮ ዓብዱ መሐመድ ንፋና ዲጂታል ኣረጋጊጾም እዮም። ካብ መሸጣ እቲ መጽሓፍ ዝርከብ ኣታዊ ንምድንፋዕ ትኹረት ተዋሂቡ ናብ ስራሕ ከም ዝተኣተው እውን ኣብሪሆም። መሳኒት መፋቅርትና አባያ ናይከሮ መጽውደ አመትና በፍቅር ነብዕሎ ተመልከቲ ማዕድ ዜና ሓዙን ይቕጽል። ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ኣሰራርሓ ካፒታል ዕዳጋ ኢትዮጵያዊ ጅማሮ ፈጠራን ኢንቨስትመንትን ዓቕሚ ምትባዕ ከም ዝፈጥር ሶሞያ ፋይናንስ ገሊጾም። ይኹን እምበር ስልጠና ሓይሊ ሰብን ቴክኖሎጂን ከምኡውን ትኹረት ሂብካ ምስራሕ ከም ዘድሊ ኣተሓሳሲቦም ኣሎም። ሳራ ሳልስላሴ ንዘዋደደቶ ጸብጻብ ጌታቸው ዓለሙ ከም ትዕብ ከቕርቦ እዩ።
ኣብ ኢትዮጵያ ምጅማር ካፒታል ዕዳጋ ኢንቨስተራት ብመሰረት ዘለዎም ድሌት ዓቐንን ብባዕሎም ምትዕድዳግ ዘኽእሎም ዝተማልአ ሕጋዊ ማዕቀፍ ይፈጥረሎም እዩ ይብሉ ሰሙያት ዓውዲ። አሁን ባለው ትልቁ ሁለተኛ ደረጃ ገበያ ችግር ሕዚ ብዘሎ ካልኣይ ብርኪ ጸገም ዕዳጋ ኣነ ሎሚ 1 ሚልዮን ሼር እንተዝህልወኒ እሞ ኣጋጣሚ ሓሚመ ገንዘብ እንተዘድልየኒ ነቲ ሼር ብዋጋ ዕዳጋ ምሻጥ ኣይደልን ኣይኮነን ዶ ብዋጋ ዕዳጋ ብትሑት ዋጋ ንምሻጥ እውን ዘኽእል ፕላትፎርም የለን ብቐሊሉ ዓዳግን ሸያጥን ዝራኸብሉ ፕላትፎርም የለን ስለዚ እቲ ዓብይ ነገር ዓዳጋይን ሸያጥን ኢንቨስተራት ንክተዓዳደጉ ልዑል ዋጋ ኣለዎም የተለያዩ ቢዝነሶች ላይ ኢንቨስት ካረግን በኋላ ኣብ ዝተፈላለዩ ቢዝነሳት ኢንቨስት ድሕሪ ምግባርና ምናልባት ካፒታልና ሙፃእ እንተንደሊ ናይ ካፒታል ዕዳጋ ብዘይ ምንባሩ እስቲ ነዚ ትካል ዝዕድገኒ ኣብዚ ትካል ዘሎ ብፅሒተይ ዝዕድግ ሰብ እትፈልጥዎ ተባሂሉ ብወረ እዩ ነይሩ ቅድሚ ሕዚ ዝስራሕ ሕዚ ግን እቶም ትካላት እንተተሰሪዖም ብመንፅር እዚ ብቐሊሉ ዕድጊትን መሸጣን ምስላት ስለ ዝኽእል ሰባት እውን እናደፈሩ ይኸዱ እዮም ካፒታል ዝደልዩ ትካላት መንግስቲ ይኹኑ ውልቀ ከምኡውን ፕሮጀክታት ኣብዚ ዕዳጋ ተጠቀምቲ ምዃን ይኽእሉ እዮም ተባሂሉ ትፅቢት ይግበር ነቲ ዕዳጋ ዝቆፃፀርን ፍቃድ ዝህብን ድማ በዓል መዚ ካፒታል ዕዳጋ ኢትዮጵያ እዩ በኢንቨስተሮቹ ጫማ ውስጥ ነው ኣብ ውሽጢ ጫማ እቶም ኢንቨስተራት ኮንካ ረብሓ እቶም ኢንቨስተራት ዘኽብር ኢንስቲትዩሽን ቅድሚ ሕዘይ ነበረናን ሕዚ ቀንዲ ምጥያሽ እዚ ዕዳጋ ኢንስቲትዩሽናል ሒዙ ይመጽ እዩ እቲ ሓደ በዓል መዚ ካፒታል እንብሎ እዩ ካልእ ባዕሉ እቲ ስቶክ ኤክስቼንጅ ፕላትፎርም እዩ ካብዚ ወፃኢ ኣብዚ ዕዳጋ ዝሳተፉ ብዙሓት ትካላት ኣለዉ ክሬዲት ሬቲንግ ኤጀንሲ ንብሎም ብርኪ ልቓሕ ምኽፋል ትካላት ዝገልጽ እዩ ስለዚ ኣብ ሓደ ትካል ቦንድ እንትገዝእ መጠን ስግኣቱ ፈሊጠየ ዝኣቱ ማለት እዩ በተለይ ደግሞ የአክሲዮንም ሆነ የቦንድ ሽያጮችን ብፍላይ ድማ ሽይጣት አክሲዮን ይኹን ቦንድ ምሻጥን ምስምዕማዕን ዝኽእሉ ሕዚ ባዕሉ ዝኸኣለ መረጋገፂ ብቕዓት ከምኡውን ባዕሉ ዝኸኣለ ፍቓድ ካብ በዓል መዚ ካፒታል ዕዳጋ ኢትዮጵያ ከውፅኡ ኣለዎም እዚ ቅድሚ ሕዚ የጋጥሙ ዝነበሩ ገንዘብና ተበሊዕና ቃል ብዝኣተወለይ መሰረት እንተይፈጸመ ተሪፉ ዝብሉ ብበዝሒ ዝለዓሉ ዝነበሩ ቅርታታት ህዝቢ ሙሉእ ብምሉእ እኳ እንተዘይጥፈአ ብልዑል ብርኪ ግን ይንክዮ እዩ እቲ ካፒታል ዕዳጋ ኣብ ሃብትን ፈጠራ ዕድል ስራሕን እውን እንተኾነ ክብ ዝበለ እጃም ክህልዎ እዩ ኢንቨስተራት ንፈጠራ ስራሕቲ ብፋይናንስ ዝድግፍሉ ኣሰራርሓ እውን ከዝምኖ እዩ ተባሂሉ ይእመነሉ ኤንጅል ኢንቨስተርስ እንላቸዋለን ኤንጅል ኢንቨስተርስ እንብሎም ሓሳብ ዘለዎም ሰባት ስፖንሰር ይገብሩሞ ነቲ ሓሳብ ናብ ቢዝነስ ቀይሮም ን3-4 ዓመታት ሓቢሮም ድሕሪ ምጓዓዞም ናይቲ ትካል መኽሰባይነትን ዕቤትን ብዝወሰኸ ቁፅሪ ኢንቨስተራት ኣብቲ ትካል ናይ ምእታው ድሌት ይህልዎም ድሌትን ቀረብን እዮም ናይ ሓደ ነገር ዋጋ ዝውስንዎ ድሌት እናወሰኸ እንትኸይድ ዋጋ አክሲዮን እቲ ትካል እናወሰኸ ይኸይድ ስለዚ ኣነ መጀመርያ ዝኣተኹ ካብቲ ወሰኽ ተረቢሐ ንምውፃእ እምበር ኣብኡ ነዊሕ ግዜ ንምጽናሕ ኣይኮነን ስለዚ እቶም ኢንቨስተራት ስፖንሰር ድሕሪ ምግባሮም ዋጋ እቲ ትካል እናወሰኸ እንትኸይድ ሸይጦም ይወፁ ንካልእ በዓል ሕልሚ ድማ ስፖንሰር ይገብሩ ስለዚ ሕልሚ ንዘለዎም ፈጠርቲ ስራሕ ዕድል ይፈጥረሎም እዩ ኣይኮነን ዶ ተጀሚሩ ኣብ ስራሕ ንዘሎ ቢዝነስ እዩ ነቲ ዕዳጋ ዕውት ንምግባር ግን ንዓውዲ ውልቀ ምትብባዕን ዘስርሕ ኩነታት ምፍጣርን ትጽቢት ይግበር ሜጋ የሆኑ የፋብሪካ ሜጋ ዝኾኑ ፕሮጀክታት ፋብሪካን ማኑፋክቸሪንግን ከምኡውን መሰረተ ልምዓትን ኢንፍራስትራክቸርን ካልኦት እውን ምልማዕ ይኽእሉ እዮም እዚ ኣብ ዝተፈላለዩ ሃገራት ኣፍሪካ ረብሓ ኣምፂኡ እዩ ግን በይኑ ኣይኮነን ካልኦት ውልቀ ዓውዲ ዘተባብዑ ፖሊሲታት ምዚ እንትሕወሱ ከም ሃገር እንተተጠቒምናሉን ብፍላይ ድማ ኢንቨስትመንት ኩሉ ግዜ ሪስክን ሪተርንን እዩ እቲ ሓደ ሪስክ ድማ ምርግጋ ፀጥታን ፖለቲካን ብምዃኑ ንሱ እንትሓዋዊስናሉ ብፍላይ ኢንቨስትመንት ወፃኢ ከስቢ ሸርፊ ወፃኢ እውን የምፀልና እዩ ኢለ ይሓስብ እቲ ዕዳጋ ብመገዲ ኤሌክትሮኒክስ ዝውገን ብምዃኑ ዕውት ንክኸውን ግንዛበ ዜጋታት ንምዕባይ ስፍሕ ዝበለ ስልጠና ሓይል ሰብን ቴክኖሎጂን ትኩረት ካብ መንጎ ዝደልዩ ጉዳያት ውሽጢ ምዃኖም እቶም ሰሞያ ኣልዒሎም ባይቶ ወከልቲ ህዝቢ ረቂቕ ኣዋጅ ምምላስ ንብረት ኣጽዲቖም እቲ ዝጸደቐ ኣዋጅ 10 ዓመት ንድሕሪት ብምምላስ ፍልፍሉ ዘይተፈለጠ ገንዘብ ንብረትን ንምውራስ ዘኽእል እዩ ተባሂሉሎም ንጸብጻብ መስከረም ቸርነት ዳሃብ ያሲን ከም ስዕብ ተቕርበያ
ኣብ ንብረት ምምላስ ረቂቕ ኣዋጅ ሰትዩ ብዘይ ሕጋዊ መንገዲ ዝተረኸበ ንብረት ምእጋድን ምውራስን ዓላማት ኣዋጅ እዩ። እቲ ኣዋጅ ቅድሚ 10 ዓመት ብዘይ ሕጋዊ መንገዲ ንብረትን ገንዘብን ምምርማር ዘኽእል እዩ። ንምንታይ እቲ ኣዋጅ ንድሕሪት 10 ዓመት ተመሊሱ ክፍተሽ ደልዩ? ካብ አባላት ባይቶ ወከልቲ ህዝቢ ዝተላዕለ ሕቶ እዩ። የመንግስትን ሀብትና ንብረት በግለሰቦች በቡድኖች ሀብትን ንብረትን መንግስቲ በውልቀ ሰባት በጉጅለታት በትካላት ይጓሓሉ ከም ዝነበሩ ንፈልጥና ግልጽ እዩ። ናተይ ሕቶ ንድሕሪት 10 ዓመት ተመሊስና ነዚ ሕጊ ምውጻእ ዘድልየሉ ምክንያት እንታይ እዩ? እኛ ሀገር ነባራዊ ሁኔታ ከ10 ዓመት በሀገርና ነባራዊ ሁኔታት ካብ 10 ዓመት ንነዘዘሉ ሰነዳት ይህሉ እዮም። ምክንያቱ ድማ ድሕሪ 10 ዓመት ዘሎ እዮም ዝእለዩ። ካብ 10 ዓመት ንነዘዘሉ ሰነዳት ተቐባልነት ኣለዎም። ኣብ ቤት ፍርዲ እንትቐርቡ ስርዓት ሰነድ በዚ መንገዲ ኢና ብትክክል ክንሪኦ ዝግባእ። 10 ዓመት ንድሕሪት ተመሊስካ ምርመራ ምስላጥ እታ ሃገር ምስትኽተሎ ሕግዶ ኣይቃረንን ዝብል ሕቶ እውን ተላዒሉ እዩ። አንድ ህግ ከወጣበት ጊዜ ጀምሮ ባለው ጊዜ ወሰን ብቻ ሓደ ሕጊ ካብቲ ዝወጸሉ ጊዜ ጀሚሩ ካብ ዘለዎ ወሰን ጊዜ ጥራሕ ተፈጻምነት ይህልዎ እዩ። ሕዚ ኣብቲ ረቂቕ ኣዋጅ ከም ዝረኣናዮ ቅድሚ 10 ዓመት ንድሕሪት ተመሊሱ ከም ዝሰርሕ ተገሊጹ ኣሎ። እዚ መሰረታዊ መርሆ ሕጊ ዝጥሕስ እዩ ኢለ ዝኣምን። ወደ ኋላ ሄዶ ህጉ ሰራ የሚለው ነገር እቲ ሕጊ ንድሕሪት ተመሊሱ ሰርሑ ዝብል ከም ሕቶ ክልዓል ኣይኽእልን። ምክንያቱ ናይ ሎም 10 ዓመት ኣብ ኢድ ሰነድ ተነይሩ ሰነድ መረዳእታ የቕርበና ናይ ባዕሉ ምዃኑ ኣረጋጊጽና እዚ ሰብ ተደጊፉ ሃፍቲ የፍሪ እምበር ሰባት ዘፍርይዎ ሃፍቲ ብዘይ ኣግባብ ንሙሳር ዝዓለማ ኣይኾነን። እቲ ኣዋጅ ብዘይ ሕጋዊ መንገዲ ንብረት ኣፍርዮም እዮም ዝብል ሓበሬታ ንዝቐረበሎም ኣካላት ንኽምርመሩ ዝድንግግ እዩ። እዚ መጠቃቅዒ ኣይኸውን ዶ ዝብል ስጋት እውን ካብቶም አባላት ባይቶ ወከልቲ ህዝቢ ቀሪቡ እዩ። ይህ አዋጅ የፖለቲካ ማጥቂያ መሳሪያ እንዳይሆን ምን አይነት ጥንቃቄ ተደርጎበታል? እዚ አዋጅ መጥቅዒ መስርሒ ፖለቲካን ከይኸውን ክንደይ ናይ ጥንቃቄ ተገይሩዎ እዩ። ምክንያቱ ፖለቲካና ሕልኽላኽ ዝበዝሖ እዩ። ንደልዮ ልዕል ኣቢልና ንዘይንደልዮ ነውድቐሉ ኩነታት ኣሎ። ኣብ ጽልኢት ፖለቲካ ስለ ዘለና ንሰበ ስልጣን ወይ እውን ጽቡቕ ንዝሰርሑ ሰባት ንምጥቃዕ ከይንጥቀመሉ ታይ ዓይነት ጥንቃቄ ተገይሩ እዩ ዝብል መብርሂት ተዝውሃብ መጠቃቃት መጠቋቆር በግልጽ በአንቀጽ 52 ተቀምጦ ምጥቅቃዕ ጸለመ በግልጽ ኣብ አንቀጽ 52 ተቀሚጡ እዩ። ሐሰተኛ መረዳእታ በመቅራብ ሰባት ብዘይ አግባብ ከሕተቱ ዝገበረ መቅጻዕቲ ገንዘብን ማእሰርትን አቅሚጥና ኢና። ሰባት ብዘይ አግባብ በሐሱት ክሲ ንኽተኣጓጉሉ ንዝገብር አካል ዝሕተተሉ ስርዓት ዝደንገገ ምዃኑ ተንግንዘብ። እቲ አዋጅ ተፈጻሚ ኣብ ዘይኾነሎም ትካላት ብዝምልከት እውን ሕቶ ተላዒሉ እዩ። የሃይማኖት ድርጅቶች የፖለቲካ ድርጅቶች እንዲሁም ዓለም አቀፍ ድርጅቶች ላይ ተፈጻሚነት የለውም ይላል። ኣብ ትካላት ሃይማኖት ፖለቲካ ኣብ ዓለም ለኸ ትካላት ተፈጻሚ ኣይኸውንን ይብል። ጽቡቕ እዩ ብዘይ ሕጋዊ ዝተረኸበ ብር ኣብዞም ትካላት ይጽምበር ኢለ ኣይሐስብን። ግና ኣብ ትካላት ሃይማኖትን ፖለቲካን ዘሎ ከመይ እዩ ዝረአ? በሃይማኖት ተቋምም ይሁን በፖለቲካ ተቋም ብትካል ሃይማኖት ኾነ ብትካል ፖለቲካ በብርክል ቀሰብ ጸገም ተፈጢሩ ዘይሕተተሉ አግባብ የለን። ሓደ ኣቦ ሃይማኖት ጸገም ተፈጢሩ እቲ ትካል በዕሉ ክኸሶ ይኽእል እዩ። ኣብዛ ሃገር ስሩዕ ፍሰት ቁጠባ ንኸሉ ይሕግዝ እዩ ዝተባሃለ ረቂቕ ኣዋጅ ቁጽሪ 1364 ህዝባር 2017 ኮይኑ ብሰለስተ ተቃውሞ ብ4 ተዓቀቦ ድምፅን ብበዝሒ ድምፅን ጸዲቕ እዩ። ኣብ ጉዳይ ርዕደ መሬት ዝተዋሃቡ መልስታት ብዝርዝር ብምግምጋም ኣብ ቀጻሊ ክውሰዱ ብዛዕባ ዝግብኡ ኣንፈታት መብርሂ ተዋሂቦም። ኣብ ክልል ኦሮሚያ ዓፋርን ኣብ ከባቢ ሓጓፍ ሽንጥሮ ኣብ ዝርከቡ 3 ወረዳታትን ዘጋጠመ ርዕደ መሬት ብዝምልከት ቤት ምኽሪ ኣመራርሓ ስራሕ ሓደጋን ስጋትን ህጹጽ ኣኼባ ኣሳሊጡሎም። ሙሉ ብርሃን ግርማይ ተወሳኺ ኣለዋ። ኣብ ኢትዮጵያ እናተፈጠረ ዘሎ ርዕደ መሬት ዝበኣሰ ጉድኣት ንኸየስዕብ መንግስቲ ዝተፈላለዩ ስራሕትታት እናወገነ ምዃኑ ምክትል ቀዳማይ ሚኒስተር ተመስገን ጥሩነህ ሓቢሮም። ተፈጥሮዊ ስጋት ሓደጋታት በብርኪ ዓለም እናወሰኹን ዝኸበአ ጉድኣት እንዳስዓቡ ከም ዘለዉ ዝሓበሩ ምክትል ቀዳማይ ሚኒስተር ተመስገን ጥሩነህ ብምኽንያት ሓደጋ ኣብ ሃገርና ዝኸፈአ ጉድኣት ንኸይፍጠር መዋቕራት ፌደራልን ክልላትን ተወዲቦም ንኽሰርሑ ከም ዝተገበረ ገሊጾም። ይህ ክስተት በተለይም በስፋት በድግግሞሽና በመጠን እየጨመረ መሄዱ የከፋ ጉዳት እንዳያስከትል ተገቢውን ሁሉ እርምጃ መውሰድ
እዚ አጋጣሚ ብፍላይ እውን ብስፍሓትን ብተደጋጋሚ እናወሰኸ በመምጽኡ ምኽንያት ናብ ዝበኣሰ ብርኪ ኣይሰጋገርን ጉድኣትን ከየስዕብ ጭቡጥ ዝኾነ ስጉምቲ ምውሳድ ኣድላይ እዩ ኣብ ከይዲ እዚ እውን ህይወት ዜጋታት ከይጠፍእ ንብረት ከይዓኑ መሰረተ ልምዓታት እውን ኣብ ጉድኣት ከይወድቁ ኣብ ምግባር ግቡእ ዝኾነ ምድላው ክግበር ይግባእ ምስዙ ተተሓሒዙ ካብ መረበቶም ዝተመዛበሉ ዜጋታት ግቡእ ዝኾነ ክንክን መጽለሊ ምሃብ ኣድላይ እዩ ክሳብ ሕዚ ዝጠፍአ ህይወት የለን ግና ኣብ ፋብሪካ ከሰም ሽኮር ብዝተፈላለዩ ብርክታት ዝግለጽ ጉድኣት በፂሑ እዩ ዋና ኮሚሽነር ኮሚሽን ሓደጋን ስጋኣትን ሽፈራው ተክለማርያም ቦገኖም ንሓደጋ ተቃልዓት ኣብ ዝኾኑ ከባቢታት ዝነብሩ ዜጋታት ካብቲ ቦታ ንኽልዓሉ ናይ ምግባር ስራሕ ከም ዝተሰርሐ ገሊጾም እዮም በሳይንሳዊ ምክረ ሀሳቡ መሰረት አካባቢውን መልቀቅ ስለነበረበት አካባቢውን የማስለቀቅ ስራ እየሰራን የቆየ ነው በመሰረት ሳይንሳዊ ምክረ ሐሳብ እቲ ከባቢ ክልቀቕ ስለ ዝነበረት ከባቢ ክልቀቕ ናይ ምግባር ስራሕ እናሰርሕና ጸኒሕና ኢና 74,000 ዝኾነ ማሕበረሰብ ክለቅቕ ነይርዎ እዩ ካብ ውሽጢ እዚ 79 ሚእታው ዝኾን ናብ ካልእ ቦታ ኣሰጋጊርናዮም ኢና ኣብ ክልል ኦሮሚያ ፈንታሌ 20,000 ዝኾኑ ነይሮም እቶም 20,000 ሰባት ካብቲ ቦታ ውፅኢናዮም ኢና 100 ሚእታዊ ማለት እዩ ዱላሳን 71 ሚእታው ዝኾን ስራሕቲ ተዛዚሙ እዩ ሰብኣዊ ሓገዛት ን70,000 ዝኾኑ ዜጋታት ኣቕሪብና ኢና ክቕጽል እውን እዩ ማሕበረሰቡ ብሞያ ዝተሓገዘ መረዳእታ ፈልዩ ክሰምዕ ከም ዝግባእ ዘለዓሉ ሚኒስተር ግልጋሎት ኮሙኒኬሽን ዶክተር ለገሰ ቱሉ ቦገኖም ሚኒስተር ቤት ዕዮም እኩል መረዳእታ ከም ዝህብ አልዒሎም እዮም በአጠቃላይ ኮሙኒኬሽኑ በማዕከላዊነት የተመራ መሆን አለበት የአደጋ ጊዜ ኮሙኒኬሽን እንደመሆኑ መጠን በሙያ የተደገፈ በሐፈሻ ርክብና በማእከል ክምራሕ ይግባእ ንእዋን ሓደጋ ዝቀርብ ርክብ ከም ምዃኑ መጠን ብፍልጠት ክሕገዝ ይግባእ ማሕበረሰብ እውን እንታይ ክገብር ከም ዝግባእን ከም ዘይግባእን ግንዛበ ናይ መሃብ ስራሕ ብትካልና ክወሃብ እዩ ዝኸውን ካብ ዝወፃኢ ተስሓሓተ መረዳእታ ምውሳድ ኣድላይ ኣይኮነን ማሕበረሰብ እውን ኣድላይ ጥንቃቐ ክገብር ይግባእ ተወሰኽቲ ሰባፍቲ ቱርኪ ኣብ ኢትዮጵያ ኢንቨስት ንኽገብሩ ተሓቲቶም ኢትዮጵያን ብራዚልን ኣብ ዓውዲ ሕርሻ ዘለውን ምትሕባር ንምጥንኻር ተስማሚዐን እዚኦምን ካልኦትን ስራሕቲ ዲፕሎማሲ ዝሰሙን ንፍሳ መብራህቱ ተመልኪትዎሎ ተኸታቲልና ንመለስ ተወሰኽቲ ሰብ ሃፍቲ ቱርኪ ኣብ ኢትዮጵያ ዘቨር ኢንቨስትመንት ንክሳተፉ ጻውዒት ቀሪቡ ሚኒስትር ዴኤታ ጉዳያት ወጻኢ ኣምባሳደር ምስጋኑ ኣረጋ ምስ ኣምባሳደር ቱርኪያ ብኢትዮጵያ ባራክ ባራን ተዛትዮም ኣብ ዘቶኦም ምትሕብባር ንግድን ኢንቨስትመንትን ብምዕባይ ኣብ ዞባ ቀርኒ ኣፍሪካ ሰላምን ድሕንነትን ንምርግጋጽ ምትሕብባሮም ኣበርቲዖም ከም ዝቕጽሉ ገሊጾም ክልቲኣዊ ዞባውን ዛዕባ በዓል ብዙሕ ዘፈር ዲፕሎማስን ከም ዝመኸሩ ድማ ተሓቢሩ ኣምባሳደር ምስጋኑ ኣብ መንጎ ኢትዮጵያን ትርክን ዘሎ ጽንኩር ክልቲኣዊ ርክብ ብምጽናዕ ኣብ ንግድን ኢንቨስትመንትን ዘሎ ምትሕብባር ምዕዛዝ ከም ዝግባእ ሓቢሮም ኩባንያታት ትርክን ሰብ ሃፍትን ምስ ኢትዮጵያ ትገብሮ ዘላ ምምሕያሽ ማክሮ ቁጠባ ብምልዓል ኣብ ዘፈር ኢንቨስትመንት ንክሳተፉ ጻውዒት ተቕሪቦም ኣብ መንጎ ኢትዮጵያን ሶማልያን ዝተበጽሐ ስምምዕ ሰላም ንኽዕወት መንግስትን ህዝብን ትርኪ ንዘበርከትዎ እጃም ምስጋና አቅሪቦም ክብል ሚኒስተር ጉዳያት ወጻኢ አፍሊጡ አምባሳደር ባራን በወገኖም መንግስታት ኢትዮጵያን ሶማሊያን ኣብ አንካራ ዝበጽሕዎ ስምምዕ ብምንኣድ እዚ ናብ ዝለዓለ ምትሕብባር ክሰግር ብዕቱብ ከም ዝሰርሑ አፍሊጦም بخالي زينا نيتيبيا بزغبا نخالي عالم اب مفلاط صبق مثل هاجر مهناص يغبا كبلا مينستر ديتا غدات وص امباسادر برتكان ايانا غليصن اب مبل 38 غباي مرحت حبرت افريكا غلغالت ولنتان مهاب سلطنا زوسدو حصيات سب مزي اب هاجرا بيت منغستي بارك عندنت ساينس موزيومن بارك وداجنتن عدت غيرهم አምባሳደር ብርቱካን ኣብቲ እዋን ኢትዮጵያ ዝጸንሑ ዘኽሩዑ ታሪኻዊ ሓድግታት ዘለዋ ሃገር ከም ዝኾነ ተልዒለንን እዞም ታሪኻት ጸንቂካ ኣብ ምፍላጥ ወለንታውያን ሕጽያት ሰብ መዚ ንጽቡቕ ህንጸት ምስሊ ኢትዮጵያ ክጥቀሙሉ ይግባእ ኢለን ወለንታውያን ሕጽያት ሰብ መዚ ብግድኦም ዝጎብነይዎም ቦታታት ብዛዕባ ኢትዮጵያ ታሪኽን ሓድግን ሓድሽ ግንዛበ ከም ዝፈጠረሎም ተዛሪቦም አምባሳደር ሃገኖም ብምዃን ኣብ ዲፕሎማሲ ዓለም ኣብ ዝሰርሕዎም ልኡኽተታት ምስሊ ኢትዮጵያ ከም ዘፋልጡ እውን ኣረጋጊጾም
ኢትዮጵያን ቻይናን ኣብ ዘፈር ፍትሒ ተሓባቢረን ንምስራሕ ድልየት ከም ዘለወን ኣፍሊጠን ኣምባሳደር ኢትዮጵያ በቻይና ተፈራደርቦ ምስ ሓላፊ ዘፈር ስራሕ ዓለም ለኻዊ ምትሕባር ሚኒስተር ፍትሒ ቻይና ዩዋን ሊያንግ ዘትዮም ክልቲኦም ርክብ ኢትዮጵያን ቻይናን ብምሕያል ክልቲኦም ወገናት ኢትዮጵያን ቻይናን ብኹነታት ዘይለዋወጥ ስትራቴጂካዊ ምሕዝነት ንምምስራት ተመያይጦም ኣምባሳደር ተፈራ ኢትዮጵያን ቻይናን ኣብ ርክብ ህዝቢ ምስ ህዝቢ ኢንቨስትመንት ንግዲ ቱሪዝም ከምኡውን ዘፈር ብዙሕ ምትሕብባር ከም ዘለዎን ገሊጾም ሓላፊ ዘፈር ስራሕ ዓለም ለኻዊ ምትሕባር ሚኒስተር ፍትሒ ቻይና ዩዋን ሊያንግ ብግድኦም ርክብ ክልቲአን ሃገራት ከም ዘድነቁ መረዳእታ ኤምባሲ ኢትዮጵያ ኣብ ቤጂንግ የመላኽት ብኻሊእ ዜና ኢትዮጵያን ብራዚልን ኣብ ዓውድታት ሕርሻን ምርጋጽ ውሕስና ምግብን ዘለወን ምትሕብባር ብዝበለጸ ንምጥንኻር ተስማዕሚዐን ኣምባሳደር ኢትዮጵያ ብብራዚል ልዑል ሰገድ ታደሰ ምስ ሚኒስተር ማሕበራዊ ዕብየት ሓገዝ ስድራን ቅነሳ ድኽነትን ብራዚል ዊሊንግተን ዲያስ ዘትዮም እቲ ዘተ ኢትዮጵያን ብራዚልን ኣብ ዓውድታት ሕርሻን ምርጋጽ ውሕስና ምግብን ዘለዎም ርክብ ንምጥንኻር ዝዓለመ እዩ ተባሂሉ ኣምባሳደር ኢትዮጵያ ብብራዚል ልዑል ሰገድ ታደሰ ኣብዚ እዋን ከም ዝበልዎ ብመሪሕነት ቀዳማይ ሚኒስተር ዶክተር ኣብይ ኣሕመድ ዝተሳለጠ ስራሕቲ ምምዕባል ሕርሻ ምርግጋጽ ውሕስና ምግቢ ፕሮግራም ምገባ ተምሃሮን ዝተረኸቡ ውፅኢትን ገለጻ ገይሮም እዮም ሚኒስተር ዊሊንግተን ዲያስ ብግድኦም ኣብ ኢትዮጵያ ኣብ ዓውድታት ሕርሻን ምርጋጽ ውሕስና ምግብን ተረኸቡ ውፅኢታት ትምህርቲ ዝውሰደሎም ምዃኖም ገሊጾም ብራዚል ድኽነት ኣብ ምቕናስን ጥሜት ኣብ ምቅላስን ልዑል ውፅኢት ከም ዘመዝገበት ብምሕባር ድኽነትን ንምቕናስን ጥሜት ንምቅላስን ኣብ ዝተሳለጡ ስራሕቲ ምስ ኢትዮጵያ ብምትሕባር ክንሰርሕ ኢና ኢሎም ክልቲኦም ወገናት ኣብ ዓውድታት ሕርሻ ውሕስና ምግቢ ከምኡውን ለውጢ ኩነታት ኣየር ኣብ ምጽዋር ብሓባር ንምስራሕ ከም ዝተስማዕምዑ ካብ ሚኒስተር ጉዳያት ወጻኢ ዝተረኸበ ሓበሬታ ይመላኽ ብኻሊእ ዜና ኢትዮጵያ ሞሮኮን ኣብ ሃፍቲ ልምዓት ሕርሻ ሓቢርካ ንምስራሕ ዘኽእል ዘተ ተኻይዱ ሚኒስተር ሕርሻ ዶክተር ግርማ ኣመንቴ ሚኒስተር ሃፍቲ ልምዓት ሕርሻን እንስሳትን ሞሮኮ መሐመድ ሳዲቅን ክልቲአን ሃገራት ኣብ ልምዓት ሕርሻ ብሓባር ኣብ ዝስርሑሎም ጉዳያት ዘትዮም እቲ ዘተ ጎና ጎኒቲ ኣብ ዩጋንዳ ዝተጀመረ ህጹጽ ኣኼባ ፕሮግራም ኩለ መዳዊ ልምዓት ሕርሻ ኣፍሪካ እዩ ተኻይዱ እቶም ሚኒስትራት ኣብ ዘተኦም ክልቲአን ሃገራት ኣብ ልምዓት ሕርሻ ዘለወን ምትሕባር ኣመልኪቶም ከም ዝዘተዩ ተሓቢሩ ብተዛማድ ዜና ኢትዮጵያ ሽቶታት ፕሮግራም ኩለ መዳዊ ልምዓት ሕርሻ ኣፍሪካ ዘዕውቱ ዝተፈላለዩ ሃገራዊ ኢኒሽቲቫት ተግባራዊ እናገበረት ከም ትርከብ ሚኒስተር ሕርሻ ዶክተር ግርማ ኣመንቴ ገሊጾም ህጹጽ ኣኼባ ፕሮግራም ኩለ መዳዊ ልምዓት ሕርሻ ኣፍሪካ ትማል ጀሚሩ ኣብ ዩጋንዳ ይካየድ ኣብ ዘሎ እዮም እዚ ዝገለጹ ተባሂሉ ኣብቲ ህጹጽ ኣኼባ ኮሚሽነር ሕርሻ ልምዓት ገጠር ብሉ ኢኮኖሚን ዘላቂ ከባቢያዊ ኣየርን ኮሚሽን ሕብረት ኣፍሪካ ኣምባሳደር ጆሴፍ ሳኮን ካልኦት ኣመራርሓቲ ሕብረትን ቀዳማይ ሚኒስተር ዩጋንዳ ሮቢና ናባንጃ ሚኒስተር ሕርሻ ዶክተር ግርማ ኣመንቴ ሓዊሱ ሚኒስትራት ሕርሻ ሃገራት ኣፍሪካ ካልኦት ዝምልከቶም ኣካላት ተረኺቦም እዮም ተባሂሉ ሚኒስተር ሕርሻ ዶክተር ግርማ ኣመንቴ ኣብ ስነ ስርዓት መኽፈቲቲ ኣኼባ ኣብ ዘስምዕዎ መደረ ሕርሻ ንኣፍሪካ ዓንዲ ሕቆ ቁጠባ ብሚልዮናት ዝቁጸሩ ዜጋታት ናብሮኦም ዝመርሑሉን ዘላቂ ልምዓት ዓብዪ ኣበርክቶ ዘለዎን እዩ ኢሎም ኣብዚ መዳይ ፕሮግራም ኩለ መዳዊ ልምዓት ሕርሻ ኣፍሪካ መፍረያይነት ሕርሻ ንምዕባይ ውሕስና ምግቢ ንምርግጋጽን ንዘላቂ ኣጠቓቕማ ሃፍቲ ተፈጥሮን ቁልፊ እጃም እናበርከተ ከም ዝርከብ ተዛሪቦም ይኹን እምበር ብምኽንያት ለውጢ ኩነታት ኣየር ምስፍሕፋሕ ከተማን ኣብዚ ሕዚ እዋን ዝረኣዩ ዓለም ለኻዊ ቅልውላውን ኣብ ዓውዲ ሕርሻ ዘንጸላሉ ፈተናን ብዕቱ ምርዳእ ከም ዝግባእ ኣተሓሳሲቦም ኢትዮጵያ ሽቶታት ፕሮግራም ኩለ መዳዊ ልምዓት ሕርሻ ኣፍሪካ ንምዕዋት ብመሪሕነት ቀዳማይ ሚኒስተር ዶክተር ኣብይ ኣሕመድ ዝተፈላለዩ ሃገራዊ ኢኒሽቲቫት ተግባራዊ እናተገበረ ከም ዝርከብ እውን ገሊጾም ኢትዮጵያ ብኢኒሽቲቭ ሃገራዊ ስርናይ ኣቢላ ዓመታዊ ፍርያት ስርናይ ናብ 23 ሚልዮን ቶን ከም ዘዕበየቶን እዚ ድማ ን50 ዓመታት ክተእትዎ ዝጸንሐ ስርናይ ብናይ ባዕላ ዓቕሚ ንኽተፍሪ ከም ዘኽእላን ሓቢሮም ብመርሃ ግብሪ ሓምለዋይ ኣሰር እውን ኣብ ዝሓለፉ 6 ዓመታት ልዕሊ 4 ቢልዮን ኩለ መዳዊ ረብሓ ዘለዎም ፈልስታት ከም ዝተተኸሉን እዚ ድማ ሽፋን ደኒ ካብ 17.2 ሚእታዊ ናብ 23.6 ሚእታዊ ከም ዘዕበዮ ገሊጾም ማዕዲ ሌማት ኣብ መምሕያሽ መፍረያይነት እንስሳት ብፍላይ ድማ መፍረያይነት ደርሆ ጸባ ዓሳ ስጋን መዓርን ንኽውስኽ ከም ዘኽኣለን ዝተመጣጠነ ቀረብ ምግቢ ንምዕባይ እጃም ከም ዘለወን ኣረዲኦም ዜና ዕዳጋ መበል 29 መድረኽ ዘተ ፋይናንስ እቶት ፕላንን ልምዓትን ፌደራልን ክልላትን ኣብ ከተማ ጅማ ይሳለጠሎም ሚኒስትር ገንዘብ ኣሕመድ ሽዴ ኣብቲ መድረኽ ኣብ ዝገበርዎ መደረ
تي مدرخ زته تجبراوي ناتجبره عبزركب برنامج ممحيش ماكرو إيكونومي أب سرعة محدرة فاينانس منجستي أب هجراو تلمي المعتن عودي أتوتن استسرحوا سرعتي تغرد كم تجبرت أريحهم تي ممحيش ماكرو إيكونومي أتوت وشت هاجر معباي أب هاجر بوكل ممحيش إيكونومي بمدرخ زلاقن زت أمامنن أتا هاجر كدمي تتبون برنامجات لمعات فاينانس نمتكبار كل فقدة كله إيلهم زتمال ممحيش ماكرو إيكونومي وطيتاونتو هب مرققات كفيدرال كساب تحتواي وداب منجستي ربرب كجبري جبو مبالهم حبريتا منستر جنزب يردم حزرمانا بزيناوس أخسقرم أب كبابتات لوس أنجلس بسنكيس تلعال حرقنيا بارع حوي كساب حزي 10 سبات هيوتهم كم سانو تغليصم بتوساخي بزحات نبرتي كابتن كابتات كوتون اواج هصص غزي كوجين مخنيات كم زخنون تحبيرلهم باليسيدس ايتن هارست ليديا سانسيت كينيت تبالو شدشت عبيت بارعات عستات 10 شح ابايتي اعنيهم كم زلو سمزت كبابي غليصم يوم تي بارعጫካ بسولوس دحر قطري ابدوب لوس انجلس بمحدارات فينتوران ملعلو يذكر اوشتي حده ساعات دما ناب استات 1000 هكتار استلاب انتخون حزون بسنكي برتوع نفاس بقلطوف يزرغح كم زلو تغليصلهم اتي زعبي بارحوي اب كبابتات باسفيك باريس ديس زغاطم كخون كلهم مبزحتهم ورات سبات هوليوود زنبرلهم ابايتي كم زعانو استغلص كوينم زي بارحوي اب تاريخ لوس انجلس اتي زخفن عناون كم زخونه دما سمزي يغلصوم تملكتي هب موداتا قند زيناتات زعلت كزخاخركم أسرارها كابيتال عداقة إثيوبياوي جمارو فتران إنفستمنتن عقمي متبع كم زفتر سوميا فاينانس قليزوم أب قداي رعد مريت استوهابو ملستات بزرزر بمقمقام أب قطالي كوسر بزعاز قبو أنفتات مبريتا وايبوم كاب زينا وصائي أب كابتات لوس أنجلس بسنكي زتلعالي حدقنيا بارحوي كساب حزي 10 سبات هيوتون كم سانو تقليسو لهم باركس تملكتي مع زينا بزيزازم سلام كتالكم عزينا نمسكن السلام